እዚ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ንሎሚ ረቡዕ 5 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀነጥታቱ። ፕሬዚደንት ኢሳያስ ምስ መራሕቲ ሱዳን ርክብ ኣካይዱ። ትማሊ ኣብ መወሸብ ማእከላት ብዝተገብረ ናይ ላቦራቶሪ ምርመራታት ሸሞንተ ዜጋታት ብኮሮና ምልካፎም ተረጋጊጹ። መደበር ጥዕና ኣግራዕ ዝምስገን ኣገልግሎት ትህብ ከም ዘላ ነበርቲ ሓቢሮም። ኣብ ቡርኪና ፋሶ ዕጡቓት ጉጅለታት ብዘካየድዎ መጥቃዕቲ 30 ሰባት ተቐቲሎም። እስራኤል ኣብ ሰሜናዊ ምዕራብ ሶርያ መጥቃዕቲ ኣየር ኣካይዳ። እስራኤልን ሊባኖስን ደባዊ ምስሕሓብ ንምፍታሕ ዳግማይ ዘተ ጀሚሩ። ፕሬዚደንት ኢሳያስ ኣፈወርቅን ኣቦ ወንበር ልዑላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃንን ትማሊ ኣብ ሰዓታት ድሕሪ ቀትሪ ኣብ ቤተ መንግስቲ ኣልጀምሁርያ ኣብ ዝገበሮ ርክብ፣ ኣብ ሓባራዊ ታሪኽን ክብርታትን ንዝተመርኮሰ ዝምድና ኤርትራን ሱዳንን ንምድልዳል ከም ዝሰርሑ ኣረጋጊጾም። ክልቲኦም መራሕቲ ኣቐዲሙ ዝተበጽሐ ስምምዕ ክልተኣዊ ምትሕብባር ኣብ ፖለቲካዊ፣ ቁጠባዊ፣ ማሕበራዊ፣ ጸጥታውን ወተሃደራውን ዓውድታት ንምትግባር ጻዕሮም ከሐይሉ እውን ተሰማሚዖም። ፕሬዚደንት ኢሳያስን ጀነራል ኣልቡርሃንን ካብ ክልተኣዊ ዝምድና ብዝሰፍሐ ምትሕብባር ቀርኒ ኣፍሪቃ ክውን ንምግባር ብመራሕቲ ዞባ ዝተጀመረ ምምኽኻርን ጻዕርን ክቕጽል ሓባራዊ ጻውዒት ኣቕሪቦም። ኣብ ርእሲ እዚ ኣብ እዋናዊ ዞባዊ ጉዳያት ብዕምቆት ዘትዮም። ብድሕሪ እዚ ፕሬዚደንት ኢሳያስ ኣፈወርቂ ምስ ቀዳማይ ሚኒስተር ዓብደላ ሓምዶክ ኣብ ዘካየዶ ርክብ፣ ውህደት ሃገራት ቀርኒ ኣፍሪቃ እቲ ዝበለጸ መንገዲ ንምፍታሕ ግድላት ዞባን ምጥቃም ግዙፍ ሰብኣውን ባህርያውን ጸጋታቱን ምዃኑ ኣረጋጊጾም። ግድላት ሃገራት ዞባና ዝተኣሳሰረን ንሓድሕድ ዝጸላሎን ብምዃኑ ብተናጸል ምፍትሑ ኣሸጋሪ እዩ ዝበሉ ፕሬዚደንት ኢሳያስን ቀዳማይ ሚኒስተር ሓምዶክን፣ ኣብ ውሽጢ እዚ ዞባዊ መቓን ሱዳንን ኤርትራን ክልተኣዊ ዝምድንአን ንምምዕባል ብውሕዳት ዝተጨበጠ ፕሮጀክታት ክጅምሩ ተሰማሚዖም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕሬዚደንት ኣቶ የማነ ገብረኣብን ኣምባሳደር ኣብ ሱዳን ኣምባሳደር ዒሳ ኣሕመድ ዒሳን፣ ብወገን ሱዳን ድማ ሚኒስተር ጉዳያት ወጻኢ ዶክተር መርየም ኣልሳድቕ ኣልማህዲ እትርከቦም ሰብ መዚ ተረኺቦም ነይሮም። ፕሬዚደንት ኢሳያስ ጀነራል ኣልቡርሃን ብዝገበረሉ ዕድመ መሰረት ናይ ክልተ መዓልታት ምብጻሕ ትማሊ ቅድሚ ቀትሪ እዩ ካርቱም ኣትዩ። ሓበሬታ ካብ ሚኒስትሪ ጥዕና። ትማሊ 4 ግንቦት ኣብ መወሸቢ ማእከላት ዞባታት ጋሽ ባርካን ማእከልን ብዝተገብረ ናይ ላቦራቶሪ መርመራታት ሸሞንተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓሙሽተ ኣብ ኦም ሓጀር፣ ሓደ ኣብ ዓሊ ግድር ዞባ ጋሽ ባርካ፣ ክልተ ድማ ኣብ ኣስመራ ኣብ ዝርከብ መወሸቢ ማእከላት ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ዞባ ሰሜናዊ ቀይሕ ባሕሪ ኣርባዕተ፣ ኣብ ዞባ ዓንሰባ ሰለስተ፣ ብጠቕላላ ሸውዓተ ኣብ ሆስፒታል ተዓቒቦም ክንክን ክግበረሎም ዝጸንሑ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3681 በጺሑ ኣሎ። 3503 ካብዚኦም ሓውዮም ዝተፋነው፣ 12 ብሞት ዝተፈልዩ፣ 166 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 4 ግንቦት 2021። ኣብ ምምሕዳር ከባቢ ኣግራዕ ዝተደኮነት መደበር ጥዕና ዝምስገን ኣገልግሎት ትህብ ከም ዘላ ነበርቲ ሓቢሮም። እቶም ነበርቲ ኣብ ሓበሬታኦም፣ ኣብታ መደበር ጥዕና ብዝረኽቦ ዘለዉ ሓፈሻዊ ሕክምናዊ ኣገልግሎት ብሓፈሻ፣ ኣብ ክትትል ቅድምን ድሕርን ሕርሲ ድማ ብፍላይ ዕጉባት ምዃኖም ገሊጾም። ሓላፊ መደበር ጥዕና ኣግራዕ ነርስ ያሲን ዓሊ ብግድኡ፣ እታ መደበር ጥዕና ኣገልግሎት ክትትል ቅድምን ድሕርን ሕርሲ፣ ክታበትን ክትትል ተመሓላለፍትን ዘይተመሓላለፍትን ሕማማት ከም እትህብ፣ ከምኡውን ኣባላት እታ መደበር ኣብ ርሑቕ ከባቢታት ብእግሮም እናተጓዕዙ ጎስጓስን ኣስተምህሮን ከም ዘካየዱን ንህጻናትን ነፍሰ ጾራትን ከም ዝኸትቡን ኣብሪሆም። ኣብ 1994 ዝተሃንጸት መደበር ጥዕና ኣግራዕ ካብ እትህነጽ ዛጊት ዝኾነ ጽገና ከም ዘይተገብረላ ዝጠቐሰ ነርስ ያሲን፣ ክፋል ውሽጣዊ ህንጻታታ እናዓነወ ይኸይድ ብምህላው፣ ኣብ ዝህብዎ ኣገልግሎት ሽግር ይፈጥረሎም ስለ ዘሎ፣ ዝምልከቶ ኣካል ቆላሕታ ክገብረሉ፣ ከምኡውን መስመር ተንቀሳቓሲ ቴሌፎን ክዋደደሎም ተላብዮም። መደበር ጥዕና ኣግራዕ ኣብ ትሽዓተ ዓድታት ንዝተጠርነፋ ልዕሊ 9,000 ነበርቲ ናይቲ ምምሕዳር ከባቢ ተገልግል። ከም ኣካል ናይቲ ብምኽንያት 1 ግንቦት መዓልቲ ሰራሕተኛታት ክካየድ ዝጸንሐ ማእቶታዊ ንጥፈታት፣ ሰራሕተኛታት ዝተፈላለየ ትካላት ከተማታት ጊንዳዕን ባረንቱን ማይን ሓመድን ናይ ምዕቃብን ከባብያዊ ጽሬትን ኣድማዒ ማእቶታዊ ንጥፈታት ኣሰላሲሎም። ኣብቲ ኣብ ከተማ ጊንዳዕ ኣብ መቓብር ሓርበኛታት ዝተሰላሰለ ንጥፈታት፣ ልዕሊ 150 ሰራሕተኛታት ኩባንያ ህንጻ ሰገን፣ ጽርበት ዕንጸይቲ ደንጎሎ፣ ፋብሪካ እምነበረድን ዓረን፣ ፋብሪካ ሕጡብን ማቶኔላን፣ ከምኡውን ኣባላት ሕግን ስርዓትን ልምዓት ማይ ከተማ ጊንዳዕን ተሳቲፎም። ኣብ ከተማ ባረንቱ ድማ ልዕሊ 350 ኣባላት ምምሕዳር ከተማ፣ ኤሪቴል፣ ኩባንያ ህንጻ ሰገን፣ ዕዮን ማሕበራዊ ድሕነትን ኣብ መካነ መቓብር ሓርበኛታት ባረንቱ ወፈራ ጽሬት ኣካይዶም። ኣብቲ ኣጋጣሚ ሓለፍቲ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃብተማርያም ተስፋሚካኤልን ኣብ ዞባ ጋሽ ባርካ ኣቶ ዓብዱ ሳልሕን ኣብ ዝሃብዎ ርእይቶ፣ ገረብ ምትካል፣ ፍግረ መሬት ምክልኻልን ጽሬት ኣከባቢ ምውሓስን ዝግበር ንጥፈታት ከም መደብ ተታሒዙ ክስርሓሉ ኣገዳሲ ብምዃኑ፣ ነቲ ዕማም ከም ዘካየድዎ ጠቒሶም፣ ኣብቲ ዝተወጠነ መደብ ዕዉት ንጥፈታት ከም ዝተሰላሰለ ሓቢሮም። ተሳተፍቲ ብግደኦም፣ እቲ ብሃኮሰአ ዝተወደበ ማእቶታዊ ንጥፈታት ዘኹርዕን ዘሐብንን ምዃኑ ብምሕባር፣ ቀጻልነቱ ንምርግጋጽ ኩለን ኣካላት መንግስትን ምምሕዳራትን ዕቱብ ምክትታል ክገብራሉ ተማሕጺኖም። ቀጺሉ ዝቐርብ ኣህጉራዊ ዜና እዩ። ንምክትታልኩም ደጊመ ብኽብሪ ዕድም። ኣብ ምብራቓዊ ሸነኽ ቡርኪና ፋሶ ኣብዚ ሳልስቲ እዚ ዕጡቓት ጉጅለታት ብዘካየድዎ መጥቃዕቲ ቆልዑ ዝርከብዎም ብውሕዱ 30 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ምስ ኒጀር ኣብ ዘዳውብ ከባቢታት ዝተኻየደ መጥቃዕቲ ብርክት ዝበሉ ኣባይቲ ከም እተቓጸሉ፣ ከም ሳዕቤን ድማ ሓያሎ ነበርቲ ንህይወቶም ብምስጋእ ከም ዝሃደሙ ተገሊጹ። ዛጊት ነቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምስ ጉጅለ ዳዕሽ ጥቡቕ ምትእስሳር ብዘለዎም ሽበራውያን ዝተኻየደ ክኸውን ከም ዝኽእል እዮም ሰብ መዚ ጸጥታ ቡርኪና ፋሶ ዝእምቱ። ሽበራውያን ጉጅለታት ኣብ ዞባ ሳሕል ብሓፈሻ፣ ኣብ ቡርኪና ፋሶ፣ ማልን ኒጀርን ድማ ብፍላይ ብዘካየድዎ ተደጋጋሚ መጥቃዕትታት ብዝሰዓበ ጸጥታዊ ቅልውላው፣ ልዕሊ 29 ሚልዮን ሰባት ተጸበይቲ ህጹጽ ሰብኣዊ ረድኤት ኮይኖም ከም ዘለዉ ሕቡራት ሃገራት ኣብ ዝሓለፈ ሰሙን ኣብ ዘውጽኦ ጸብጻብ ምሕባሩ ይፍለጥ። ሽበራውያን ንምብዳህ ብዝብል ምኽንያት ኣብቲ ዞባ ተዋፊሩ ዘሎ ግዳማዊ ሓይሊ ዛጊት ዝጥቀስ ውጽኢት ከም ዘየምጽአ ዝሕብሩ ጸብጻባት፣ ብኣንጻሩ ሽበራውያን ዘካየድዎ መጥቃዕትታት እናሓየለ ከም ዝመጸ ጸብጻባት ይጠቕሱ። እስራኤል ትማሊ 4 ግንቦት ኣብ ሰሜናዊ ምዕራብ ሶርያ መጥቃዕቲ ኣየር ከም ዘካየደት ማዕከናት ዜና ሶርያ ሓቢረን። እቲ መጥቃዕትታት መብዛሕትኡ ዕላምኡ ከይወቕዐ ከም ዝበርዓነ እዩ ሓይሊ ኣየር ሶርያ ዝገልጽ ዘሎ። ይኹን እምበር፣ እስራኤል ነቲ ፍጻመ ይኹን ንዝወረደ ክሳራታት ዝገልጽ ሓበሬታ ዛጊት ኣይሃበትን ዘላ። እስራኤል ኣብ ልዕሊ ወተሃደራዊ ዕላማታት መንግስቲ ሶርያ፣ ከምኡውን ኣብ ሶርያ ተደኲኑ ንዘሎ ወተሃደራዊ መደበራት ኢራን ተደጋጋሚ መጥቃዕትታት ከተካይድ ከም ዝጸንሐት ይዝከር። መንግስቲ እስራኤል ህላወ ኢራን ኣብ ሶርያ ንጸጥታ ሃገሩ ስግኣት ከም ዝኾነ እዩ ክሕብር ጸኒሑ። እስራኤል ኣብ 2020 ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዕላማታት ኢራን ልዕሊ 500 መጥቃዕትታት ከም ዘካየደት ጸብጻባት ይጠቕሱ። ይኹን እምበር፣ ቀንዲ ግዳያት ናይቲ ተደጋጋሚ ፍጻሜታት ሰላማውያን ሰባት ምዃኖም መንግስቲ ሶርያ ክወቅስ ጸኒሑ ኣሎ። ካብቲ ዞባ ከይረሓቕና፣ እስራኤልን ሊባኖስን ኣብ መንጎአን ዘሎ ማያዊ ዶባዊ ምስሕሓብ ብሰላም ንምፍታሕ ዳግማይ ዘተ ከም ዝጀመራ ሓቢረን። ብመሰረት እቲ ሓበሬታ፣ ላዕለዎት ሰብ መዚ ክልቲአን ሃገራት ካብ ትማሊ 4 ግንቦት ኣብቲ ንክልቲአን ሃገራት ዘራኽብ ግዝኣት ሊባኖስ ይዝትዩ ኣለዉ። እስራኤልን ሊባኖስን ነቲ ንዓመታት ዘከራኸረን ጉዳይ ብዘተ ንምፍታሕ ዝሓለፈ ዓመት ብመንጎኝነት ኣሜሪካ ክዝትያ ከም ዝጀመራ ጸብጻባት የረድኡ። ይኹን እምበር ክልቲአን ሃገራት ዛጊት ኣብ ስምምዕ ክበጽሓ ከም ዘይከኣላ እዩ ዝሕበር። እስራኤልን ሊባኖስን ብጉዳይ እቲ ብጸጋታት ባህርያዊ ጋዝ ሃብታም ምዃኑ ዝግለጽ ኣከራኻሪ ዶብ ንሓድሕደን ክወቓቐሳ ምጽንሐን ጸብጻባት ይጠቕሱ። ቱርኪ ኣብ ሊብያ ኣዋፊራቶም ዘላ ግዳማውያን ሓይልታትን ዕሱባትን ኣብ ዝቐልጠፈ ከተውፅእ ግዝያዊ መሰጋገሪ መንግስቲ ሊብያ ጸዊዑ። ሚኒስተር ጉዳያት ወጻኢ ግዝያዊ መሰጋገሪ መንግስቲ ሊብያ ናጅላ ኣልማንቁሽ ብ3 ግንቦት ኣብ ዝሃበቶ ጋዜጣዊ መግለጺ፣ ቱርኪ ንውሳነ ባይቶ ጸጥታ ሕቡራት ሃገራት ብምኽባር ግዳማውያን ሓይልታትን ዕሱባትን ኣብ ምውጻእ ክትተሓባበር ጸዊዓ። እታ ላዕለወይቲ ዲፕሎማሰኛ ሊብያ ነዚ ዝሓበረት ኣብ ከተማ ትሪፖሊ ናይ ክልተ መዓልታት ዑደት ምስ ዘካየደ ላዕለዋይ ልኡኽ ቱርኪ ድሕሪ ዝገበቶ ርክብ እዩ። ሚኒስተር ጉዳያት ወጻኢ ቱርኪ መቭሉት ኮፉሶግሉ ብወገኑ ኣብ ዝሃቦ መግለጺ፣ እቲ ኣብ ሊብያ ዓስኪሩ ዘሎ ሰራዊት ቱርኪ ኣቐዲሙ ምስ ዝነበረ መንግስቲ ሊብያ ብዝተበጽሐ ናይ ወተሃደራዊ ስልጠና ስምምዕ ናብታ ሃገር ከም ዝኣተወ ብምግላጽ፣ ቱርኪ ንልኡላውነት፣ መሬታዊ ሓድነትን ናጽነትን ሊብያ ልዑል ግምት ከም እትህቦ ሓቢሩ። ኣብ ሊብያ ልዕሊ 20,000 ዕሱባት ዕጡቓት ግዳማውያን ሓይልታትን ተዋፊሮም ምህላዎም እዩ ዝግለጽ። ተጻረርቲ ወገናት ሊብያ ብዝበጽሕዎ ስምምዕ ምቁራጽ ተኹስን ዘላቒ ሰላምን መሰረት፣ ክሳብቲ ዝመጽእ 24 ታሕሳስ ዝካየድ ባይቶኣውን ፕሬዚደንታዊ ምርጫ ብክልቲኦም ወገናት ዝተመርጸ ግዝያዊ መሰጋገሪ መንግስቲ መሪሕነት መንግስቲ ተቐቢሉ ምህላዉ ይፍለጥ። ኣብ ከተማ ሜክሲኮ ሲቲ ሜክሲኮ ብዘጋጠመ ሓደጋ ምፍራስ ብልዕሊ ጽርግያ ዝሓልፍ መስመር ባቡር ምድሪ ብውሕዱ 24 ሰባት ከም ዝሞቱ ተቓሊሑ። በቲ መስመር ዝጓዓዝ ዝነበረ ባቡር ምድሪ ብትሕቲኡ ኣብ ዝርከብ ጽርግያ ናብ ዝጓዓዛ ዝነበራ መካይን ከም ዝሃተፈ ዝጠቐሱ ጸብጻባት፣ ህሱያት ዝርከብዎም 79 ከም ዝቖሰሉን ቁጽሪ ምዉታት ክዛይድ ከም ዝኽእልን ኣሚቶም። ኣብ ዓለም ካብ ዝርከቡ ተመሳሰልቲ መስመራት ብዕብየቱን ንውሓቱን ብቐዳማይ ደረጃ ካብ ዝስርዑ ምዃኑ ዝግለጽ መስመራት ባቡር ምድሪ ሜክሲኮ ሲቲ፣ ቅድሚ ፍርቂ ዘመን ብወግዒ ስርሑ ካብ ዝጅምር፣ ኣብቲ መስመር ክልተ ከቢድ ተባሂሉ ዝተገልጸ ሓደጋታት ጥራይ ከም ዘጋጠመ እዩ ዝሕበር። መንግስቲ ኣሜሪካ ክሳብ ዝመጽእ 11 መስከረም ኣብ ኣፍጋኒስታን ተዋፊሩ ዝርከብ ሰራዊት ሃገሩ ጠቕሊሉ ንምውጻእ ኣበጊስዎ ዘሎ መስርሕ፣ ዕጡቕ ጉጅለ ጣሊባን ብዘካይዶ መጥቃዕትታት ከም ዘይሰናኸል ኣፍሊጡ። ጣሊባን ኣብዚ እዋን እዚ ዘካይዶ ዘሎ መጥቃዕትታት ነቲ ዝሓለፈ ባሕቲ ግንቦት ከም ዝፈለመ ዝተገልጸ ምስሓብ ሰራዊት ኣሜሪካን ካልኦት ኣባል ሃገራት ኔቶን ብኣሉታ ከም ዘይጸልዎ እዮም ሰብ መዚ ኣሜሪካ ሓቢሮም። ተንተንቲ ህልው ኩነታት ኣፍጋኒስታን ምስ ምስሓብ ሰራዊት ኣሜሪካ ጣሊባን ዘካይዶ መጥቃዕትታት ብምሕያል ዝቆጻጸሮ መሬት ንምስፋሕ ይሰርሕ ምህላው እዮም ከጋውሑ ጸኒሖም። ብኣንጻሩ ግን ምውጻእ ናይዚ ኣብ ኣፍጋኒስታን ዓስኪሩ ዝጸንሐ ግዳማዊ ሓይሊ ኣብ መንጎ መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ተበጋጊሱ ዘሎ ዝርርብ ሰላም ባይታ ከጣጥሕ ከም ዝኽእል እቶም ተንተንቲ ይገልጹ። ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ተፈጢሩ ዘሎ ጸጥታዊ ቅልውላው ምዃኑ እዩ ዝሕበር። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።